ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና። እዚ ወትሩ ዓርቢ በዚ ሰዓት እዚ ዝፍኖ መደብ ኣብ ግዜና እዩ። ንሎሚ ሓደ ዕዱም ኣለኒ። ዕዱመይ ክፍላይ ዝበሃል ኮይኑ፣ ንምሉእ ድሕረ ባይትኡን ስሙን ከላልየና ዕድል ክህቦ እየ። ካብኡ ብምቕጻል ብዛዕባ ቋንቋ ትግርኛ ናብ ጉግል ንምእታው ዝግበር ዘሎ ጻዕርታት ኣበየናይ ደረጃ በጺሑ ኣሎ፣ እንታይ እንታይ ተሪፍዎ ኣሎ ዝምልከት ሓጺር ዕላል ክህልወና እዩ። ስለዚ ዕድል ክህበካ ምስ ሰማዕቲ ንክትላለ፣ ምስቶም ዘይፈልጡኻ፣ ድሕሪኡ ናብ ዕላልና ክንኣቱ ኢና። የቐንየለይ ሽሻይ። ብቐዳምነት ማለት ነዚ ዝሃብካና ዕድል ብስመይን ብስም መሳርሕተይን ከመስግነካ ይፈቱ። ኣብኡ ከለኹ ንእግሪ መንገደይ ከኣ ማለት ሽሻይ ንስኻን ከምኡውን መሳርሕትኻ ብሓፈሻ ኣብቲ ቋንቋ ትግርኛ ናይ ምምዕባል ትገብርዎ ዘለኹም ስራሕ ዓብዪ ኣበርክቶ ከም ትገብሩ ዘለኹም ብኡ መጠን ከኣ ክትቅጽልዎስ ይላቦ ማለት እዩ። ስመይ ክፍላይ ተወልደብርሃን ይበሃል። ትውልዲ ዓደይ ዓድለጂ እዩ። ዝተምሃርኩሉ መባእታ ደረጃ ከምኡውን ካልኣይ ደረጃ ግን ኣብ ከተማ ደቀምሓረ፣ ዲሲ ማለት እዩ። ዋላ ዝዓበኹሉ ኣብኡ እዩ ማለት እዩ። ኣብኡ ልክዕ ሃይ ስኩል ወዲአ ከም መብዛሕትኡ ኤርትራዊ ማለት እዩ። ሳዋ ወሪደ 12 ክፍሊ ማለት እዩ። ድሕሪ ሳዋ ኸዓ I think ከባቢ 2007 ንኸውን ከም መብዛሕትኡ ኤርትራዊ ስደት ወፂአ ማለት እዩ። ምስቲ ዝነበረ ማለት እዩ ብዙሕ ፊውቸር ገለገለ ስለ ዘይነበረ ብዙሕ ምኽንያታት ከም መብዛሕትኡ ስደት ወፂአ ኣብ ሱዳን ብሊብያ ኣቢለ ብጥልያን ኣብ ዓዲ እንግሊዝ 2008 ኣትየ ማለት እዩ። ኣብ ዓዲ እንግሊዝ ምስ ኣተኹ ኣጋጣሚ ናይ ትምህርቲ ዕድል ስለ ዝረኸብኩ ዳርጋ ብዙሕ ኣይደንጎኹን። ትምህርተይ ቀፂለ ኣብ ኩዊን ሜሪ ዝበሃል ብኮምፒውተር ሳይንስ ወዲአ ማለት እዩ። ልክዕ ግራጁዌት ምስ ኣበልኩ ከዓ ኣጋጣሚ ስራሕ ስለ ዝረኸብኩ ሕጂ ከም ሶፍትዌር ኢንጂነር ኮይነ ኣብ ከተማ ለንደን እሰርሕ ኣለኹ ማለት እዩ። ብጣዕሚ ጽቡቕ፣ የቐንየለይ። እዚ ንስኻን ምስቲ ጉግል ትራንስሌት ማለት ትግርኛ ናብ ጉግል ንኽኣቱ ዝግበር ዘሎ ጻዕርታትን መዓስ ኢኻ ተላሊኻ? እንታይ ተራ ክትጻወት ኣለኻ? ማለት እቲ ስራሕ ዲክሽነሪ ኣፕ መጀመርያ ሰሪሐ። ልክዕ ቃላት ጥራይ ትቕይር ማለት ካብ ትግርኛ ናብ እንግሊሽ። ሕጂ ኣጋጣሚ ኮይኑ ግን ብዙሓት ተጠቀምቲ ስለ ዝነበሩ እቲ ህዝቢ ፊድባክ ሂቡ፣ "ኦ፣ እዚኣ ዲክሽነሪ ሲ ቃላት ጥራይ ኮይና ከምዚ ትራንስሌሽን ከተትገብርዋ" ገለገለ ኢሉ ስታይ ሂቡና። ሕጂ ኤኒወይ ዋላ ኣብ ስታይ ኣብ ርእሰይ ነይሩ ከም ሓሳብ፣ ግን እቲ ሓሳብ መብዛሕትኡ በቲ ህዝቢ ይመፅዩ። ሽዑ ልክዕ I think እታ ስራሕ ዝጀመርናላ ሕጂ ዳርጋ 2000 ጁላይ ማለት እዩ፣ 2020 ማለት እዩ። ኣጋጣሚ ኮይኑ ብዙሓት ኣብ ሜድያታት ከዓ ነይሮም፣ ኣብ ሶሻል ሜድያ ከምዚ ኣርቲክል ዝፅሕፉ በዓል ዶን ዲናር ዝኣመሰሉ ከምኡ ብዙሓት ነይሮም ይፅሕፉ ነይሮም። ሕጂ ምስኦም ኮኔክሽን ጌርና ማለት እዩ። ንሕናስ ከምዚ ንሓስብ ኣለና እሞ ኣነ ኣብ ውሽጠይ ከዓ እቲ ፓብሊክ ከምዚ ንግበር ከምዚ ንግበር ይብል ስለ ዝነበረ ከም ሓሳብ ኣምፅኤ። ሽዑ ልክዕ ዳርጋ ጁላይ ማለት እዩ። ኦኬ እሞ ዝኾነ ቋንቋ ሲ እንድሕር ደኣ ኣብ ጉግል ክኣቱ ኮይኑስ እንታይ ክድልዮ ኣለዎ? ሽዑ ልክዕ ከምኡ ሪሰርች ገይረ እታ መጀመርያ ነገር ዝገበርኩዋ እቲያ ግሩፕ ፈጢረ ማለት እዩ። እታ ምሻለ ትግርኛ ብጉግል ትብል ዘላ ክሳብ ሕጂ ከባቢ 15,000 ፎሎወርስ ኣለዋ። ንሳ ምስ ጀመርኩ ኣብኣ ሽዑ ልክዕ ማለት እዩ እተን ዘድልያ ከዓ እተን ሰለስተ ነጥብታት ኣብኣ ዘርጊሐየን ማለት እዩ። ሽዑ ምስ በዓል ዶን ምስ በዓል ፊልሞን ተዘራሪብና ከምዚኣ ገይረ ኣለኹ እሞ እንታይ ንግበር ገለገለ ኢልና። ሽዑ ሳሚ ዝበሃል ኣሎ መሳርሕትና እሞ እንታይ ዘይንገብር ማለት ሲ ንዝኾነ ሜድያታት ነዞም ዓበይቲ ሜድያታት ንዛረቦም እሞ ዝኾነ እንተተሓባበሩና ገለ ኢሎም ኣጋጣሚ ሽዑ ምስ ቢቢሲ ትግርኛ ኮንታክት ገይረ ማለት እዩ። ናይ ልቢ ክሳብ ሕጂ እየ ከማን ዝምስክሮ፣ ምክንያቱ ልክዕ ኮንታክት ምስ ገበርናዮም እታ ዕድል ሂቦምና ናይ ሬድዮ ኢንተርቪው ማለት እዩ። ሽዑ ብኡ እቲ ሰብ ኩሉ ኣብ ውሽጡ ስለ ዝነበረ እቲ ድልየታት ወፂ ማለት እዩ። ሽዑ ልክዕ በቃ እቲ ሰብ እንታይ ምስ ገበረ፣ "ኦ፣ ንሕና ከምዚ ኢና ከምዚ ገበርና።" ኦኬ፣ እሞ ሕጂ እቲ ድልየታት ንርኢ ኣለና፣ ዋላ እቲ ህዝቢ ከማን ወለንተኛ እዩ ዝመስል። ሽዑ ልክዕ ብኡ መጠን እቲ ግሩፕ ፈጢርና ማለት እዩ። እቲ ግሩፕ ነቲ ማሕበር ከካይድዎ ዝኽእሉ ናይ ሜድያ ናይ ሜድያ፣ ናይ ቴክኒካል ናይ ቴክኒካል ኢልና ከባቢ ጁላይ ማለት እዩ። ከምኡ ጌርና ምስ መስረትናዮ ሽዑ ልክዕ በቲ መንገድታት እንታይ ክንገብር ጀሚርና? ኦኬ፣ እንታይ የድልያ እዘን ሰለስተ ነጥብታት ንዝርግሐን? ድሕሪ ኸ እንታይ የድልየን ነቲ ህዝቢ ማለት እንታይ ክገብር ኣለዎ? ከምዚኣ ንገብር ኣለና። ፊድባክ እዩ ዝህብ፣ ሕጂ ፊድባክ ክንገብር ክፍለ፣ ማለት እዩ። ኣብዚኣ ክኾልፈካ ክፍላይ። ናተይ ሕቶ ከነፅረልካ፣ እስኻ መጀመርታ ብኸመይ ናብኡ ኣቲኻ፣ እንታይ ነይሩ ተራኻ ክብለካ ከለኹ፣ ኣብ ዝተጀመረ ዲኻ ኣቲኻ ዋላስ ሓደ ካብቶም ጀመርቲ ኢኻ ንስኻ? እሞ ከምዚ ክብለካ ዝፀናሕኩ ልክዕ እቲ ሓደ ካብቶም ጀመርቲ ባዕለይ ጀሚረ ዳርጋ። እሳ ክትብለኒ እንደ ደልየ እንድሕር ከምዚ ትብለኒ ዘለኻ ሲ ንሕና ኣነ ትብለኒ ኣለኻ እሞ ጀማሪ ተኾይንካስ ኣነ ጀማሪ እየ ብከምዚ ብከምዚ ክትብለኒ እዩ እቲ ዝግባእ መስለኒ። ኖ፣ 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 ልክዕ እቲ ግሩፕ ኣነ ጀሚረዮ። ሽዑ ኣብኡ ከዓ እቲ ዘድሊ ነገራት ምስ ገበርኩ ብኡ መጠን ከዓ እቲ ሰብ ስታይ ምስ ገበረ ከም ግሩፕ ሽዑ ኦኬ እሞ ንግበር። ግን ከምዚ ክብለካ ከለኹ እታ ኣነ ዝጀመርኳ ናይቲ ግሩፕ ማለት እምበር ብዙሓት ሰባት ምሻሉ በብናቱ ኣስተዋፅኦ ዝገበረሉ ኣብቲ ናይ ጉግል ትራንስሌሽን ማለት ብሓደ ማሕበር ወይ ብሓደ ሰብ ጥራይ ኣይኮነ ዝገብር። ግን እቲ ንሕና ዝበፂሕናዮ ዘለና ከም ጉጅለ ክንጅምሮ ከለና ብከምዚ ጀሚረ እየ ማለት እዩ። ተረዲእካ። ቅድሜኹም ዝጀመረ ኣሎ ዶ ናይ ጉግል ትራንስሌት ኣብቲ ጉግል ንምእታው እቲ ትግርኛ ዋላስ ንስኹም ኢኹም ጀመርቲ? ኖ፣ ኖ፣ ማለት እንታይ ኣሎ መሲልካ ሕጂ፣ እቲ ሕጂ ንሕና ጁላይ እየ ዝብለካ ዘሎ። ግን ብዙሓት ሰባት በብዓቕሞም ማለት ወይ በብግሩፕ ዝጀመሩ ብዙሓት ክህልዉ ይኽእሉ እዮም፣ ንፈልጦም ዘይንፈልጦም ማለት እዩ። ሓደ ካብቶም ንፈልጦም ከም በዓል ዶክተር ቢንያም ማለት እዩ። ማለት ድሓር እየ ፈሊጠ። ግን ብዙሓት ክህልዉ ይኽእሉ እዮም። ስለዚ ዋላ ንሕና ከማን ንሕና ጀሚርና ክትብል ከቢድ እዩ። ግን ንሕና ጀሚርና ንብላ ነታ ናትና ግሩፕ ጥራይ። ተረዲእካ። እምበር ብዙሓት ሰባት ጀሚሮሞ ዋላ ሰርሑሉ ከማን ህልዉ ይኾኑ ሕጂ። ተረዲእካ። ግን እቲ ዕላማ፣ እወ፣ ተረዲእካ። እቲ ዕላማ ነቲ ቋንቋ ትግርኛ ናብ ጉግል ንምእታው ክሳብ ዝኾነ፣ ኪነስኹም ውሑዳት ጀመርቲ ከዓ ብምሉእ ሕብረተሰብ ተጠቃሚ ናይቲ ቋንቋ ክጥቀመሉ ክሳብ ዝኾነ እቲ ዕላማ፣ ስለምንታይ ምስቶም ኣቐዲሞም ዝጀመሩ ተዘራሪብኩም ሓደ መንገዲ ክትከዱ ዘይከኣልኩም ወይ ከዓኒ ፈቲንኩም እንተኾንኩም ኣይፈተንኩም እንተኾንኩም ክተብርሃለይ። ማለት ቀዳምነት ከም ዝብለካ ብዙሕ ኣፍልጦ፣ ኣነ ብውልቀ ሕጂ ክዛረብ ኮይነ ብዙሕ ኣፍልጦ ኣይነበረን ከምዚ ካልእ ጉጅለታት ከም ዝገብርዎ ዘሎ ማለት። ግን ብውልቂ ዝረኸብናዮም ሰባት ነይሮም ማለት። ማለት ብውልቂ ሕጂ ንኣብነት ሽሻይ ሄይ ከምዚኣ ንገብር ኣለና እሞ ከምዚኣ እንታይ ይመስለካ እምበር ከም ጉጅለ ዝፈለጥናዮ ልክዕ እዚ ደሓር ማለት ድሕሪ ኖቨምበር እዮም። ኣነ ብውልቀይ ከም ጉጅለ ከም ዘሎ ፈሊጠ እምበር ብቕድሚኡ ከም ጉጅለ ከም ዘሎ ዋላ ሓደ ኣይፈለጥና እምበር እንድሕር ደኣ ፈሊጥካ፣ ምክንያቱ እቲ ዕላማ ዋና ዕላማ ዘሎ ነቲ ትግርኛ ምእታው እዩ። ካልእ ዋላ ሓንቲ የለን። ምሻሎ ንቕድሚት እንድሕሪ ዘብለካ የለን። ሶ ኣፍልጦ ስለ ዘይነበረ ጥራይ እምበር ኣፍልጦ ተነይሩ ሕጂ ከማነ ምስቲ ፍልጦ ዘሎ ከምኡ ኢና ንብል ዘለና። ኩሉ ምሻሎ ዕላምኡ ናብቲኣ ትግርኛ ጉግል ምእታው፣ ካልእ ብፀጋም ግደፎ ማለት እዩ። ተስፋ ኣሎ ድዩ ኣብ ቀረባ ወይ ኣብ ርሑቕ ብሓባር ኮንኩም ነቲ ስራሕ ናብ ዓወት ክተብፅሕዎ ዋላስ በዚ ተጀሚሩ ዘሎ ጉጅለ ጥራይ ኢኹም ቀሪብና ኢና እሞ ደሓን ክንዛዝሞ ትብሉ? እንታይ መልስኻ? ኖ፣ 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 ሕጂ ሽሻይ እንታይ መሲልካ ኩሉ ምሻሎ ምስቲ ዘሎ ግሩፕ ብሓንሳብ ጌርካ ግሩፕ ከማን ኣሎ ክብል ምሻሎ ከም ስታይ ኣይኮነን። ከም ፓብሊክ ከም ሓፈሻ ቋንቋ ትግርኛ ተዛራባይ ዘበለ በብግሩፕ ዘሎ የስተዋፅእ ኣሎ። ግን እንተተኣኪብካ ከማን ማለት ወይ ተኣኪብካ እንተሰሪሕካ ከዓ ዝበለፀ። ምክንያቱ ተኣኪብካ ኣማራፂ እንታይ እዩ? እቲ ዕላማታት ሲ ንፁር ይኹን ማለት ከምዚኣ ንግበር ተልካ ኩልኻ ከም ትገብር ማለት እምበር እቲ ስራሕ ብብዙሓት ጉጅለ ይካየድ ህሉ። ግን ከም ግሩፕ ኮንካ እንድሕር ደኣ ኣነ ናትካ ፈሊጠ ንዓኻ ምስ ረኽበካ ሻ ከምዚኣ ንስኻ ተፈሊጥካ ንዓይ ሕጂ እቲ ስራሕ ከምኡ እዩ ዘሎ። እቲ ግሩፕ ተፈሊጥካ እንድሕር ደኣ ኣልዮም ምስኦም ብሓንሳብ ኮንካ ከመይ ጌርና ብሓንሳብ ከም ግሩፕ ሰሪሕና ነዚ ምሻሎ ነዛ ዕላማ ሓንቲ እያ እታ ዕላማ ካልእ ዋላ ሓንቲ የለን። እዚ ሰሪሕዎ ዘብል ጉዳይ ካስ የብሉ። ፓብሊክ እዩ። ሕራይ እወ ክንፅር ስለ ዝደለኽዎ እየ። ትበዓላ ትበዓላ። ሕጂ ኣብ ከመይ ኩነታት እዩ ዘሎ እቲ ናትኩም ስራሕ? ማለት ሕጂ እኳ ሓቂ ዘረባ ኣብ ዝሓለፈ ቁሩብ ኣዋርሓት ምስ ዝነበረ ኩነታት ቁሩብ ዝሕል ኢሉ ነይሩ። ሕጂ ግን ኣብዚ ዝሓለፈ ሰሙናት ብጣዕሚ ፅቡቅ እዩ ዝኸይድ ዘሎ። ከመይ ማለት እዩ? ክልተ ዕላማታት ጌርና ኣለና። ከምዚ ሃሽታግ 50 ኮንትሪቢሽንስ ኣ ደይ ኢልና ስታይ ጌርና ኣለና። ኣብዚ ትማሊ ከማን ኣደለው ተሪኸ እቲ ጉግል ስታይ ከፊቶምሉ ኣለዉ፣ ኢንተርፌስ ከፊቶምሉ ኣለዉ። ስለዚ ክሳብ ክንደይ ኮንትሪቢሽንስ ተኻይዱ ከም ዘሎ ዝሕብረካ ኣሎ። ሕጂ እቲ ኣሃዝ ብጣዕሚ ሓጋዚ እዩ። ትማሊ ከም ዝረኣኹ ንባዕለይ 229,000 ነይሩ። ሎማዓንቲ 290 ንሪኣ ኣነ፣ 290,000። ኤግዛክትሊ። ኖ፣ 219 ነይሩ። 219። ሕጂ ምስ 30 ኮይኑ። ኦኬ። 230,000 ኮይኑ። ሕጂ እቲ ኣሃዝ ብጣዕሚ ፅቡቅ እዩ። ብኡ መጠን ከዓ እንድሕር ዳሪኻ እቲ ህዝቢ ዝገብሮ ዘሎ ወፈራ ብጣዕሚ ዝምስገን ዘለዎ እዩ። ብኡ መጠን ከዓ ክቕፅል ዘለዎ ወፈራ እዩ ማለት እዩ። ሕጂ 230,000 ብጣዕሚ ፅቡቅ ቁፅሪ እዩ። እቲ ኣሃዝ ከዓ ሕጂ ዘሎ እቲ ዕላማ ምሻሎ ነቲ ሰብ በብዓቕሙ ከምቲ ሕጂ ንኣብነት ሓንቲ ኣሃዝ ኣውፂእናያ ዘለና እቲ 50 ኮንትሪቢሽንስ ከም ደይ ማለት እዩ። ሓደ ውልቀ ሰብ ከምኡ እንተገይሩ ሕጂ ንኣብነት ካባይ ጀሚርካ ማለት እዩ። ን10 መዓልቲ ተሰሪሐ 500 ክገብር እየ። 1,000 ሰባት ድሕር ከማ ኮንሲስታንስሊ ን10 መዓልቲ ወዲኦም፣ you know፣ እቲ ቋንቋ ሲ ኣብ ዝበለፀ ስታይ ዘይትርእየሉ ጉዳይ የለን ማለት እዩ። ምክንያቱስ ንሕና ከማን ካብ ምጅምሮ ማለት እዩ ከም ጉጅለ ካብ ወርሒ 7 እንተሪኢኻ እቲ ናይ ኮንትሪቢሽን እቲ ናይ ቫሊዴሽን ከፊቶምላ። ምክንያቱ እቲ ናይቲ ህዝቢ ስታይ ዝርኢ ዘለዎ ማለት እዩ እቲ ድሌታት። ሕጂ ኸ እንድሕር ዳ እቲ ድሌታትና ክነርእዮም ክኢልና እዛ 500,000 ኣብ 10 መዓልቲ ድዩ ዋላ ኣብ ወርሒ እንድሕር ዳ 500,000 ክነውፅእ ክኢልና እቲ ጉግል ምክንያቱ ንሶም ካምፓኒ እዮም ረብሓ እዮም ዘድልዮም። ንሕና ተጠቀምቲ ስለ ዝኾንና ኢና ንገብር ዘለና። ስለዚ ንክልተኻ ዓወት ዓወት እዩ ማለት እዩ። ሕጂ ፅቡቅ እዩ። ክእርማ 290,000 ኢለካ ነይረ፣ ሕጂ ምስ ረኣኹ 219,000 እዩ። ትማሊ ነይሩ፣ ሎማዓንቲ 220,000 ኮይኑ። ኦኬ፣ ኦኬ፣ ፅቡቅ። ክንእርማ ምክንያቱ ንሰማዕቲ ከይንደናገሮም ኢለ እየ። እዚ ስራሕ እዚ ሕጂ ክቕልጥፍ ጥራሕ ድዩ ዘለዎ ዋላስ ፀፊፊ እዩ ክዕመም ዘለዎ? ግድን ድዩ ኣብ ሓፂር ግዜ ሃታ ሃታ ኢልካ ክዕመም ዘለዎ ዋላስ ግዜ ወሲድካ ብዝፀፈፈ እሞ ከዓ ኣደናጋሪ ብዘይኮነ ኣገባብ ክኣቱ እዩ ዘለዎ? ኣይናዩ ናትኩም ምርጫ? ከመይ መንገዲ ክትኽተሉ ኣለኹም? ኖ፣ ኖ፣ ማለት ኤኒወይ ብሓፈሻ ዝኾነ ነገር ክሰርሕ ከለካ ብፅፉፍ ህድእ ኢልካ ተሰሪሕካ እዩ ተመራፂ። ሃታ ሃታ ኢልካ እንድሕር ዳ ትርጉም ዘይብሉ ሰሪሕካዮ ዋላ እቲ ማሽን ከማን ኣይክቕበለካን እዩ። ስለዚ ኣብታ ካልኣይቲ እያ ማለት እዩ። ብዝፀፈፈን ምሻሎ ብህዱእ ምክንያት እንደገና እንታይ ይግበር ኣሎ ከዓ እንዳፈለጥካ ሕጂ እቲ ኣሃዝ ንኸምኡ እዩ ክጠቕመና። ዋላ እቲ ቫሊዴሽን ከዓ ስለ ዘለካ ከዓ እሱ እዩ ዝጠቕመካ። ሕጂ ጎኒ ጎኑ ሕጂ መብዛሕትኡ ሰብ ኣብቲ ኮንትሪቢሽን ምሽ ገብር እቲ ቫሊዴሽን ከዓ ንዕኡ ስሎው ዳውን ገብረካ ማለት እዩ፣ ከም ትከታተሎ ገብረካ። ሕጅስ እቲ ኣማራፂ ናትና ቀስ ኢልካ ህድእ ኢልካ ምኻድ እዩ ማለት እዩ ዘሎ። ፅቡቅ። እቲ ቫሊዴት ትገብርዎ ከለኹም ብዙሓት ሰባት ዲኹም ትገብርዎ? እንድሕር ብዙሓት ሰባት ትገብርዎ ኮንኩም ኣብ ኣተረጓጉማ፣ ኣብ ኣበሃህላ፣ ኣብ ገለ ሽግር ኣይፈጥርን ዶ? ከመይ ይሳለጠልኩም ኣሎ ክሳብ ሕጂ? ማለት እንታይ ኣሎ ሽሻይ ሓወይ፣ እቲ ሕጂ ንኣብነት እቲ ቫሊዴሽን ንሕና ኣይኮና ንገብሮ፣ ዋላ እቲ ኮንትሪቢሽን ንሕና ኣይኮና ንገብሮ፣ እቲ ውልቀ ሰብ እዩ ዝገብሮ ዘሎ፣ እቲ ማሕበረሰብ እዩ ማለት እዩ። እቲ ቫሊዴሽን ዋላ? ያ፣ ዋላ እቲ ቫሊዴሽን ክልቲአን እተን ሲስተም ብሓንሳብ እየን ዘለዋ፣ በቲ ማሕበረሰብ እዩ ዝካየድ ዘሎ። ሕጂ ንሕና ከማን ኣብኡስ ዋላ ሓንቲ እንታይ የብልና፣ ቁፅፅር የብልና፣ እቲ ማሕበረሰብ እዩ ዝገብሮ ዘሎ ማለት እዩ። ሕጂ እንታይ ኢኻ ግን እንታይ ክትገብር ትኽእል? ብዙሓት ጌጋታት ነይሩ ኣብ ዝሓለፈ። ስለዚ ምሻሎ ንእሽተይ ፖስት ጌርካ ከምዚ ከምዚ ይካየድ ኣሎ እሞ ከምዚ ከምዚ ሲ ከምዚ ተገበርና ይሓይሽ ኢልካ ግን ኣትሊስት ክትቆፃፀሮ ትኽእል ማለት እምበረይ እቲ ፓብሊክ ዝገብሮ ሳ ዋላ ሓንቲ ቁፅፅር የብልካ። ሶ እዚ ንገብሮ ዘለና ዕላልሲ ነቲ ሰብስ ሓላፍነት ከም ዘሰክሞን ብሓላፍነት ክሰርሕ ከም ዘለዎን እውን ክትነግር ይግባእካ እዩ ማለት እዩ። ናይ ብሓቂ፣ ናይ ብሓቂ። ምክንያቱ ማለት እቲ ስራሕ ካብ ህዝቢ ናብ ህዝቢ። ሶ እንድሕር ዳ ሓላፍነት ጌርና ምሻሎ ልክዕ እቲ ስራሕ ከም ናትና ጌርና እንድሕር ዳ ሰሪሕናዮ እዩ ተመራፂ ማለት እዩ። ስለዚ እቲ ሰብ ከዓ እንድሕር ዳ ክትርጉም ከማን ምሻሎ ቅቡል ካብ ኮንካ ሲ ክትርጉም ከለካ ንምንታይ እሞ ፅቡቅ ጌርካ ዘይትርጉሞ ምሻሎ ንምንታይ ክትላጋዝ ገለገለ ኢልካ ትፍትን ማለት እዩ። ስለዚ ብዝተኻእለ መጠን እቲ ሰብ ድሌቱ እንዳርኣየ ከሎ ምሻሎ በቲ ቅኑዕ መንገዲ እንድሕር ዳ ከይዱ ወይ ከዓ ምሻሎ በቲ ዝመስሎ ትርጉም ናቱ ኣትሊስት እንድሕር ዳ ከይዱ ተመራፂ ይኸውን ማለት እዩ። እወ፣ ተስፋ ንገብር እቲ ስራሕ ፅፉፍ ኮይኑ ክወፅእ። ምክንያቱ ብዙሕ ሰብ ክእለት ዘለዎ ኣሎ ብክልተ ቋንቋታት፣ ክእለት ዘይብሉ ከዓ ኣሎ። ይሕግዝ ኣለኹ ኢሉ እንድሕር ደኣኒ ጌጋታት ኣእትዩ ኮይኑ ናብኡ እሞ ከዓ ቫሊዴት እንድሕር ገይርዎ ሲ ተወሳኺ ስራሕ ዶ ኣይኮነኩም ንዓኹም እሞ? እዎ፣ ተወሳኺ ስራሕ እምበር ናይ ግድን። ምክንያቱ ኮሊላ እያ ክትመፀካ። እተን 10 ተሂቦምኻስ እንድሕር ዳ እተን 10 እንድሕር ዳ ዘይኮኑ እንታይ ጌርካየን ካባይ ዝነበራ ናባኻ ናብ ሽሻይን ክመፃ ማለት እዩ። እቲ ሓላፍነት ሲ ኣብ ዘለዎ እቲ ሰብ እንድሕር ዳ እቲ ስራሕ ብፅፉፍ ምሻሎ ከም ዝበልካስ ከም ናትካ ጌርካ እንድሕር ዳ ወሲድካዮ ዝበለፀ ክኸውን ነገር ማለት እዩ። ከም ዝመስለኒ ብመንፅርቲ ሕጂ ዝስራሕ ስራሕ እውን እቲ ዝመፅእ ዓመታት እቲ ኣገልግሎት ዝጥዕን ዘይጥዕን፣ ኣድማዒ ዝኸውንን ኣድማዒ ዘይከውንን ማለት እየ። ሕጂ ነብሲ ወከፍ ሰብ እንድሕር ፅቡቅ ሰሪሑ ንዝመፅእ 5 6 ዓመት ንዝመፅእ ወለዶ ክንብሎ ንኽእል እውን ዝሓሸ ትርጉም ይፀንሖ መስለኒ እሞ እዚታት ክተብርሃለይ ፅቡቅ ጌርካ። ማለት ልክዕ ከምኡ ይኮነን። ምክንያቱ እንታይ ኣሎ መሲልካ እቲ ሕጂ ዘሎ እቲ ዳታ ሴት ኢኻ ትመልእ። ኣትሊስት ሕጂ እንታይ ስለ ዘይተጀመረ ዘሎ ንክጅመር እቲ ዘድልዮም ወይ እታ ማሽን ምሻሉ እታ ማሽን ባዕላ እንዲኻ ትመሃር ነቲ ቃላት ሪኣ ሕጂ ዘሎ ነቲ ዘሎ ዳታ ሴት ነቲ ቋንቋ መጀመሪ ግን ኩሉ ግዜ ኣብ ቀፃሊ ሕጂ ተሪኢኻዮ ንኣብነት ዝኾነ ቋንቋ ተመሪፅካ ሕጂ ኣነ ንኣብነት ዓረብ ገለ ምሽ ትፍትን ስቲል እቲ ሲስተም ይህቡካ እዮም። እቲ ቫሊዴሽን ከም ዘለዎ ኣሎ ዋላ እቲ ኮንትሪቢሽን ከም ዘለዎ። ሕጂ ንኣብነት ሕጂ ጌጋ እንድሕር ዳ ጌርና እንድሕር ዳ ከፊቶምልና እቲ ጌጋ ከም ዘለዎ ጌጋ ኣይኮነን ክኸይድ። ድሕሪ 5 ዓመት ድዩ ድሕሪ 6 ዓመት ክመፀካ እዩ ኣብቲ ናይ ቫሊዴሽን። ምክንያቱ እቲኣ ማሽን ኣይክትለምዶን እያ፣ እዚ ጌጋ እዩ እንዳበለት እያ ክትበካ። ሕጂ ግን ብዝተኻእለ መጠን ምሻሎ ዋይ እሞ ካልኣይ ስራሕ ክትሰርሕ እንተተኻኢሉ እዚ ኣፅፍፍ ኣቢልካ ተሰሪሕካ እዩ ዝበለፀ ማለት እዩ። ሽዑ ድሕሪ 5 ዓመት ኣከንዲ ነቲ ዝሓለፈ ዝትርጉም ሓድሽ ትርጉም ክተእቱ ትኽእል። ያ ተረዲእካ። 50 ቃላት ዲኹም ክትገልፁ ወይ ከም መወዓውዒ ክትጥቀምሉ ፀኒሕኩም? ስለዚ ኣብርሃለይ እሞ ድሓር ትስዕብ ሕቶ ከኣላትኒ። እወ ከመይ መሲልካ ሕጂ ንኣብነት ኣብቲ ናይ ጉግል ምስ ኣተኻ መጀመሪ 10 ቡካ ማለት እዩ። እተን 10 ትርጉም እዩ ማለት እዩ። ቃላት ጥራይ ዘይኮነስ ትርጉም። ሕጂ ሃዋሪ ተልካስ ከመይ ኣለኻ ማለት እዩ። ሕጂ 10 10 10 እንዳበሉ እቲ ናትና ዘሎ ሕጂ ኣትሊስት ኣብ ሓንቲ መዓልቲ እተን 15 50 እንድሕር ዳ ጌርካ ምትርጓም ማለት እዩ። ኣብቲ ምትርጓም ተድሂብና ፅቡቅ። ምክንያቱ እቲ ቫሊዴሽን እቲ ማለት ከከም ዓቕምኻ እዩ። እቲ ናይ ቋንቋ ክእለት ዘለዎ ኣብቲ ምትርጓም ተድሂቡ ሞር ተመራፂ። እቲ ናይ ቋንቋ ከም ዝበልካዮ ክልተ ቋንቋ ዘይዛረብ ኮይኑ ግን ኣብቲ ናይ ቫሊዴሽን ትግርኛ ስለ ዝርድኦ ኣብኡ ክገብር ይኽእል። ሕጂ ናትና ዘሎ ድሕር ዳ ቋንቋ ክእለት ሃሊካ እቲ ተመራፂ ኣብቲ ምትርጓም እዩ። ሕጂ 50 እንድሕር ዳ ጌርካ መዓልቲ ካባይ ጀሚርካ ማለት እዩ። እንድሕር ዳ ማለት ዋላ ን5 መዓልቲ ግን እቲ ዘሎ ናትና ኣትሊስት ን10 መዓልቲ ተኸይድካ 500 ማለት እዩ። ሕጂ ልክዕ በቃ 1000 ሰባት እየን ዘድልያና ዘለዋ ንክጅምር ማለት እዩ። እቲ 500 ሽሕ ኣሃዝ ክመፃልካ ማለት እዩ። ሕጂ ነዚ 10 መዓልቲ እንድሕር ዳ ከምዚኣ ኮንሲስታንስሊ ማለት ንፍቅሪ ቋንቋ ትግርኛ ማለት እዩ። ካልእ ወላ ሓንቲ የብሉ። እወ ንዕቤት ናይቲ ደገ ዘሎ ሕብረተሰብ ናብርኡ እውን የቃልለሉ። ምክንያቱ ብሰንኪ ሕፅረት ቋንቋ ኣብ ህይወቱ ብዙሕ መሰናኽላት፣ ኣብ ትምህርቱ፣ ኣብ ዕብየቱ ብዙሕ ብድሆታት ይጎንፎ ስለ ዘሎስ ንዕኡ እውን የቃልለሉ መስለኒ ንዓይ። ናይ ብሓቂ፣ ናይ ብሓቂ። ምክንያቱ ሽሻይ ሓወይ እቲ ቋንቋ እንድሕር ዳ ኣብ ጉግል ኣትዩ እኮ ማለት ብውልቅኻ ረብሓ ኣለካ። ሕጂ ንኣብነት ንስኻ ብሎግስ ብትግርኛ ትፅሕፍ ትኸውን ረዲካ። መብዛሕትኡ ሰብ ሕጂ እንድሕር ዳ ሪኢኻዮ ናይ ኤውሮጳ ካብቲ ብሎግስ ስራሕ ዋላ ከማን ኣይሰርሑን እዮም። ካብቲ ብሎግስ እንድሕር ዳ ብዙሕ ናትካ ዘንብቡ ሃልዮም ካብኡ ኣድስ ጌርካ ኢኻ ገንዘብ ክትረክብ። ሲምፕል ማለት ብውልቀ ሰብ ተሪኢኻዮ ማለት እዩ። ድሕር ዳ ብሓፈሻ በቲ ኮሚኒቲ ሪኢኻዮ ከዓ ቀዳምነት እቲ ቋንቋ ምስቲ ዘሎ ቴክኖሎጂ እንድሕር ዳ እንዳተኣሳሰረ ከይዱ ብኡ መጠን እቲ ማሕበር ወይ እቲ ኮሚኒቲ ትግርኛ ተዛራቢ ክምዕብል እዩ ማለት እዩ። ስለዚ እዚ ንባዕሉ ዓብዪ ነገር እዩ። እንደገና ብዙሕ ስራሓት ምሻሎ ኣብቲ ናይ ትራንስሌሽን ናይ ቃላት ድዩ ዋላ ናይ ምሻሎ ብኦዲዮ ድዩ፣ ሕጂ ንኣብነት መፅሓፍ ድኻ ከተሰጋገር ትኽእል፣ ኖርማል ዝነበረ ሃርድ ቡክ ናብ ኦዲዮ ቡክ ትገብሮ። ስለዚ እቲ ረብሓታት ተሪኢኻዮ ብጣዕሚ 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 ፅቡቅ ምስቲ ስራሕ ዘለና ምሻሎ እተን ስራሕ እንድሕር ዳ ቀልጢፍና ወዲእናየን እቲ ረብሓታትና ፅቡቅ ይኸውን ማለት እዩ፣ ዋላ ንቐፃሊ ማለት እዩ። ገና ዝተመረፀ ከዓ ሕጂ ተጌርካዮ ዋላ ነቲ ዝመፅእ ወለዶ ሽዑ ኣትሊስት ሰትል ክኸውን ይኽእል። ቁሩብ ፍልይ ዝበለት ሕቶ ክሓተካ እየ። ያ ያ። ነዚ ንስኹም ትገብርዎ ዘለኹም መንግስቲ ብትካል ደረጃ ክገብሮ ዝግብኦ ኮይኑ ይስምዓኒ። መንግስቲ ክገብሮ ዝግብኦ ስራሕ ንዑ ዘይትገድፍሉ ስለምንታይ ንስኹም ትሰርሕዎ ኣለኹም? ስለምንታይ ንስኹም ትደኽሙ ኣለኹም? ከም ሰብኩም ኣብ ስደት እንዲኹም ዘለኹም። እወ ማለት ብጣዕሚ ፅቡቅ ሕቶ እዩ። ቀዳምነት ሕጂ ተሪኢኻዮ እቲ ኮሚኒቲ ሕጂ ዝሰርሖ ዘሎ መንግስቲ የብሉ፣ እቲ ትግርኛ ተዛራባይ። ካብ ዝገርመካ ካብ በዓል ላቲን ኣለዉ፣ እዚ ጆን ፒየሮ ዝበሃል ኣሎ፣ ብጣዕሚ ከማን ክመስግኖ ዝደሊ ናይ ዊኪፔድያ ስእሊ ዝገበር ዋላ ከማን ብዙሕ ኣስተዋፅኦ ዝገብር ዋላ ኣለዉ ኮሎምቢያ። ሕጂ እቲ ትግርኛ ተዛራባይ እዩ ዘሎ ከምዚ ምሻሉ መንግስቲ ዋላ ሓደ ስታይ የብሉ። ትግርኛ ተዛራባይ ክብለካ ኣብ ዘሎ ኣብ ኤርትራ ድዩ ኣብ ትግራይ ድዩ ከም ዝበልኩኻ ኣብ ደገታት ዘለዉ እዩ። ሕጂ እቲ መንግስቲ ትብሎ ዘለኻ ምሻሎ ምጅማር ወይ ስለ ዘይጀመርዎ ከም ውልቀ ሰብ ኮንካ ከም ማሕበር ኮንካ ኣነ ንስኻ ንዘራረብ ኣለና ማለት እዩ። ስለዚ ተበግሶ ስለ ዘይተኻየደ እዩ እምበር ተበግሶ ነይሩ ተዝኸውን ማለት እዩ። ሕጂ ንኣብነት 1,000 ሰባት ኢና ንብል ዘለና። 1,000 ሰባት እንድሕር ደኣ ብሓይሊ መንግስቲ ርኢኻዮስ ገንዘብ ከፊልካ ድዩ ገለገለ ጌርካስ ዝቐለለ መንገዲ እዩ ነይሩ። ግን እቲ ተበግሶ ስለ ዘየሎ ከም ቋንቋ ተዛረብቲ ምሻሎ ሓቢርና እቲ ቋንቋ ሓላፍነት ወሲድና ንፍቕሪ ቋንቋ ትግርኛ ኢልና እቲ ስራሕ ንሰርሖ ኣለና ማለት እዩ። ጽቡቕ። እወ፣ ክሓተካ ስለ ዘለኒ እምበር፣ ናይ ብሓቂ። በቲ ሰብ ብባዕሉ፣ በቲ ዜጋ እውን ኣይተገደሰን ይትረፍ፣ በቲ ንሱ ዝዛረበሉ ቋንቋን በቲ ንሱ ዝነብረሉ ኣነባብራን ክግደስ ማለት እዩ። ብዝኾነ ግን ክንሓትት ኣለና፣ መልስኹም ከዓ ክንሰምዕ ማለት እየ። ትቕጽል ሕቶይ፣ እቶም ተኣኻኺብኩም ዘለኹም ሰባት ነዚ ዓቢ ስራሕ ትሰርሑ ኣለኹም እሞ፣ ኣብ ቀጻሊ ብትካል ደረጃ ዲኹም ክትቆሙ፣ ንዕኡ ንምክትታል፣ ካልእ ስራሕ እውን ንምስራሕ፣ ዋላስ ነዚኣ ፕሮጀክት ጥራሕ ኢኹም ብሓንሳብ ዘለኹም? ማለት እቲ ሕጂ፣ ናይ ብሓቂ ሕጂ ክነግረካ፣ እቲ ዘሎ ሕጂ ተበግሶ ነቲ ቋንቋ ትግርኛ ብጉል ምእታው። እታ ዕላማ እሳ እያ። እታ ሕጂ ተበግሶ ዘላ ካባይ ጀሚርካ ዋላ እቶም ግሩፕ ንዘራረብ ኣለኻ ንሳ እያ። ሕጂ እንድሕር ደኣ ሓንሳብ ጉግል ኣብ ትግርኛ ኣትዩ ግን፣ ማለት እዩ፣ ሕጂ ንኣብነት ብዙሕ እንታይ ክህሉ ይኽእል እዩ፣ ብዙሕ ረብሓታት ወይ ካልእ ዕማም እንዳ ክትገብር ነቲ ቋንቋ ምሻሎ ወይ ዶኩመንቴሽን እንዳ ክትገብረሉ ትኽእል። ኦኬ፣ ሕጂ ጉግል ኣትዩ ኣሎ፣ ግን እዚ ትግርኛስ ፎርማሊቲ ከማን የብሉን። ከም ማሕበርካ ኦረዲ ቄምና ስለ ዘለናስ ከምዚ ክንገብር ንኽእል ኢልካ ክትዘራረብ ትኽእል ትኸውን። ግን ብሓፂር መንገዲ ግን እዚኣ ሕጂ ዘላ ዕላማ ነቲ ቋንቋ ትግርኛ ብጉግል ምእታው መወዳእታ። ትጽበይዎ መኽሰብ ኣለኩም ድዩ መጨረሽታ? ዋላስ ብነጻ ኢኹም ትሰርሑ ዘለኹም? ክሳብ መጨረሻ እውን ከምኡ ኢኹም ክትቅጽሉ? እንታይ መደብኩም? ያ፣ ማለት እዚ ስራሕ ከም ዝብለካ፣ ኤኒወይ፣ በቲ ህዝቢ ይስራሕ ዘሎ። ካብ ህዝቢ ናብ ህዝቢ። ንሕና ምሻሎ ካባይ ጀሚርካ ወይ እቶም ግሩፕ ወላ ሓንቲ መኽሰብ፣ ማለት ዋላ ከማን ኣይንጽበይና። ምክንያቱ ክንጅምር ከለና ተዘራሪብናሉስ እቲ በቃ ዋላ ሓንቲ መኽሰብ የብሉን እዚ ስራሕ እዚ። ጥራይ ነታ ዕላማ ጥራይ፣ በቃ ነታ ዕላማ እቲኣ ትግርኛ ኣብቲ ጉግል እንድሕር ርኢኻያ፣ በቃ እሱ እቲ ገንዘብ ማለት እዩ። ጽቡቕ። እዋ፣ ግን ስለ ግዜኻ ብጣዕሚ እየ ዘመስግነካ። ካብዚ ዝተንከፍናዮ ርእስታት ወጻኢ፣ ጸቒጥካ ክትላበዎ ትደሊ፣ ክትብሎ ትደሊ እንድሕር ኣሎ ኮይኑ ዕድል ክህበካ። ማለት ሲ ክልተ ነገራት ምበልኩ። ቀዳምነት ባዕልኻ ከማን ተሓንቲልካያ፣ ነቲ ኣብቲ ምትርጓም ወይ ኣብቲ ቫሊዴሽን ክኾን ከሎ ቁሩብ ሓላፍነት ወሲድና እንድሕር ኣብቲ ስራሕ ሰሪሕናያ፣ ንዓና ድኻም ኣይክኾነናን እዩ። እቲ ስራሕ ከዓ ጽፉፍ ክኾነና ማለት እዩ። ካልኣይቲ ከዓ ማለት ሲ ሕጅስ ከባቢ 1,000 ሰባት ኢና ንብል ዘለና። ብፍላይ እንድሕር ደኣ ከምታ ፕላን እንድሕር ደኣ ን10 መዓልቲ ሒዝካያ ሲ፣ ሕጅስ እቲ ሰብ ከዓ ድሌታት ኣለዎ። ስለዚ እታ ሓንቲ ነገር ተድሊ በቃ ከም ሓላፍነት ወሲድካ፣ ኦኬ፣ በቃ እዚኣ ሎማዓንቲ ስራሕ እያ፣ 50 ሎማዓንቲ ክገብራ ኣለኒ ኢልካ ሓላፍነት ወሲድካ ምስራሕ ማለት ሲ እቲ ሰብ ንክሰርሕ ይላቦ ማለት እዩ። ካልኣይቲ ከዓ ማለት ስታይ መታን ክኸውን ነቲ ህዝቢ ሞራል መታን ክኾኖ እንድሕር ደኣ ስራሕ ክንሰርሕ ከለና ኣብቲ ናይቲ ግሩፕ ፖስት ጌርና እቲ ስራሕ ናይ ሎማዓንቲ 50 ስታይ ጌርና ነቲ ህዝቢ ሞራል ክኾኖ ይኽእል እዩ። ስለዚ ነቲኦም ኣብዚ ስራሕ እዚ ኣብቲ ኮንትሪቢዩት ዝሳተፉ ዘለዉ እንድሕር ደኣ ዝከኣል ኮይኑ ከምኡ ገይሮም ብጣዕሚ ተመራፂ ምኾነ ማለት እዩ። ያ፣ እዚአን እየን። የቐንየለይ ከዓ። የቐንየለይ ስለ ጻዕርኹም፣ ስለ ድኻምኩም ኣዝየ የመስግነኩም። ኣብ ቀጻሊ ንዘሎ ምዕባለታት ንኽትነግሩና፣ ንህዝቢ እውን ንኽንነግሮ ክቆጽረኩም፣ ክድውለልኩም እየ፣ ፍቓደኛታት እንድሕር ኮይንኩም። ንሎሚ ግን ዝነበረኒ ሕቶታት በዚ ወዲአ ኣለኹ። ኣዝየ የመስግነኩም። ንዓኻ እውን ኣዝየ የመስግነካ። ብጣዕሚ የቐንየለይ። Thank you.